ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራውያን ስደተኛታት ኣብ ኦሎምፒክ ክሳተፉ ከም ዝተመርጹ፣ ኣብ ትግራይ ዕደና ወርቂ ክትገብር ዝሓሰበት ትካል ብሰንኪ ኲናት ንጥፈታታ ኣወንዚፋ ሕጂ ኣንፈታ ናብ ሱዳን ምባላ፣ ሓይሊ ባሕሪ ኢትዮጵያ ሓደሽቲ ጀላቡ ምውሃቡ፣ ሰራዊት ኤርትራ ብዝምልከት ናብ ሚኒስትሪ ወጻኢ ጉዳያት ኣሜሪካ ደብዳበ ዝሰደዱ ማሕበራት ኦሮሞ፣ ኣትለት ተኽለ ሰንበት ግደይ ክብረ ወሰን ምጭባጣን ካልእን ዘደስት ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝመጽእ ወርሒ 7 ኣብ ጃፓን ቶክዮ ውድድራት ኦሎምፒክ ክካየድ ኮይኑ፣ ኣብቲ ውድድራት ከኣ ከምቲ ኣብ ዓመተ 2016 ኣብ ብራዚል ሪዮ ደ ጄኔሮ ዝተጀመረ ሓንቲ ካብ ዓለም ሙሉእ ዝተዋጽኡ ስደተኛታት ዝሓቖፈት ጋንታ ምስታፍ፣ ሎሚ ዓመት እውን ኣብ ቶክዮ ሓንቲ ናይ ስደተኛታት ጋንታ ትሳተፍ ኮይና፣ ኣብዛ ናይ ሎሚ ዓመት ጋንታ ድማ ዕዉታት ኤርትራውያን ስደተኛታት ተሳተፍቲ ክኾኑ ብኮሚቴ ኦሎምፒክ ተመሪጾም ኣለዉ። ኣብዛ ሕጂ ዕላዊት ኮይና ዘላ ናይ ስደተኛታት ጋንታ ክልተ ዕዉታት ኤርትራውያን ተሳተፍቲ ክኾኑ ከም ዝኾኑ ኣረጋጊጾም ዘለዉ ኮይኖም፣ ብሓፈሻ ከኣ እዛ ጋንታ 29 ኣትለታት ሓቒፋ ኣላ። እቶም ኣብዛ ኣብ ኦሎምፒክ ጃፓን 2021 እትሳተፍ ጋንታ ስደተኛታት ተመሪጾም ዘለዉ ዕዉታት ኤርትራውያን ስደተኛታት ከኣ ኣብ ውድድር ጉያ መንእሰይ ተኽለወይኒ ገብረየሱስ ክምረጽ እንከሎ፣ ኣብ ውድድር ጨመተ ተኹሲ ድማ መንእሰይ ሉና ሰሎሞን ተመሪጻ ኣላ። ሓላፊ ናይታ ነዞም ኣትለታት ዝመረጸት ኮሚተ ዝኾነ ቶማስ ባቻ ኣብ ዝሃቦ መግለጺ፣ እዚ ናይ ስደተኛታት ጋንታ ምምራጽ ሓሳብ ኣብ ዓመተ 2015 ድሕሪ ዘጋጠመ ናይ ስደተኛታት ቅልውላው ከም ዝተሓስበ፣ ኣብ መንጎ እቶም ስደተኛታት ከኣ ኣትለታት ክህልዉ ይኽእሉ እዮም ካብ ዝብል ሓሳብ ነዞም ስደተኛታት ዕድል ንምፍጣር ኢና ኣንቂልና ክብል እንከሎ፣ እቲ ነዛ ጋንታ ክምስርቱ ዘገደዶም ምኽንያት ማለቱ ስደት ጌና ቀጻሊ ከም ዘሎ ከኣ ከም ዘሕዝን እዩ ተዛሪቡ። ኣብዚ ናይ ምምራጽ መስርሕ ብቕዓት፣ ድሕረ ባይታ፣ ጾታ ኣብ ግምት ዝኣተወ ኮይኑ፣ ብቐጥታ ኣብ ዝተገብረ ናይ ቪድዮ ደወል ርክብ ከኣ እቶም ኣትለታት ኣብ ኦሎምፒክ ቶክዮ ክሳተፉ ከም ዝተመርጹ እዮም ተነጊሮም። ኣብ ካናዳ ዝመደበራ ሳምፒክ ሜታልስ እትበሃል ናይ ዕደና ትካል ነቲ ኣብ ትግራይ ክትገብሮ ተሰማሚዓ ዝነበረት ናይ ወርቂ፣ ዚንክን ኮፐርን ዕደና ብሰንኪ እቲ ኣብቲ ክልል ተፈጢሩ ዘሎ ኲናት ጠጠው ክተብሎ ድሕሪ ምግዳዳ፣ ኣብዚ እዋን ኣንፈታ ናብ ሱዳን ቀይራ ምስ ሰበ ስልጣን ዕደና ሱዳን ክትዘራረብ ጀሚራ ከም ዘላ ተገሊጹ። እዛ ብሰንኪ እቲ ኣብ ትግራይ ዘሎ ኲናት ኣብቲ ክልል ዝነበረ ስርሓ ከተቋርጽ ዝተገደደት ትካል፣ ሓደ ብሽረ ፕሮጀክት ዝበሃል መደብ ሒዛ ኣብ 900 ትርብዒት ኪሎ ሜተር ዝስፍሓቱ መሬት ዕደና ክትገብር ስምምዕ ጌራ ከም ዝነበረት እዩ ዝግለጽ። ከም መግለጺ እታ ትካል ከኣ እቲ ፕሮጀክት ልቸንስኡ ልክዕ ከምቲ ኣብ ኤርትራ ዘሎ ቢሻ ፕሮጀክት ከምኡ ድማ ኣስመራ ፕሮጀክት ዝበሃል ከም ዝኾነ ኣፍሊጣ ዝነበረት ኮይና፣ ሕጂ ግና ከም መግለጺ ሓንቲ ኣፍሪካን ኢንተለጀንስ እትበሃል ማዕከን፣ ሓላፊ ናይዛ ናይ ዕደና ትካል ምስ ሰበ ስልጣን ሱዳን ተራኺቡ ኣብታ ሃገር ናይ ምዕዳን ዕድላት እንድሕር ኣሎ ኣብ ምዝርራብ ከም ዘሎ እዩ ተገሊጹ። ሓይሊ ባሕሪ ኢትዮጵያ ካብ ፈረንሳ ክልተ ስሊንገር ዝዓይነተን ፈጣናት ጀላቡ ከም ዝረኸበ ተገሊጹ። ኢትዮጵያ ሓንቲ ብመሬት ዝተኸበበት ዝኾነ ኣፍደገ ባሕሪ ዘይብላ ሃገር እንከላ፣ ኣብዚ እዋን ሓይሊ ባሕሪ ብምውናን ነዚ ሓይላ ዝኸውን ከም ጀላቡ መሳሊ ኣብ ምዕዳግ ተዋፊራ ኣላ ዝበሃል ኮይኑ፣ እታ ሃገር ግና እዚ ናይ ሓይሊ ባሕሪ ኣሃዱ ኣበየነይቲ ሃገር ክትዕስክሮ እያ ክሳብ ሕጂ ዝተፈልጠ ዝኾነ ሓበሬታ የለን። ከም ዝፍለጥ ኣብ ዓመት 2019 ፕሬዚደንት ፈረንሳ ኢማኑዌል ማክሮን ናብ ኣዲስ ኣበባ ኣብ ዝበጽሓሉ ግዜ እተን ክልተ ሃገራት ናይ ኢትዮጵያ ሓይሊ ባሕርን መንገዲ ባቡርን ንምዕባይ ናይ ምክልኻል ስምምዕ ከም ዝገበራ እዩ ዝዝከር። እዚ ከምዚ ኢሉ እንከሎ ድማ ኣብ ዝሓለፈ ቀረባ እዋን ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ዲና ሙፍቲ ሃገሩ ኣብ ቀይሕ ባሕሪ ወተሃደራዊ መዓስከር ክህልዋ ኣንቂዳ ኣላ ምባሉ ካብ ግብጺ ዕላዊ ዝኾነ መልሲ እኳ እንተዘይተዋህቦ፣ ሓደ ሜጀር ጀነራል መሓመድ ኣልሸሃዊ ዝበሃል ኣማኻሪ መሪሕነት ሰራዊት ግብጺ ዝኾነ በዓል ስልጣን፣ ኢትዮጵያ ብመሬት ዝተኸበበት ሃገር እያ፣ ኣብ ቀይሕ ባሕሪ ከኣ ዝኾነ ኣፍደገ የብላን። እቲ ብተደጋጋሚ ብወገን ኢትዮጵያ ብዛዕባ ቀይሕ ባሕሪ ዝወሃብ ዘሎ መግለጺታት ከኣ ነቲ ናይ ህዝቢ ኢትዮጵያ ኣረኣእያ ንምዕብላል፣ ከምኡ እውን ካብቲ ኣብ ኢትዮጵያ ዘሎ ውሽጣዊ ናይ ቆጠባ ቅልውላውን ናይ ትግራይ ኲናትን ኣቓልቦ ናብ ካልእ ንምጥምዛዝ ተባሂሉ ኮነ ኢልካ እዩ ዝግበር ዘሎ ክብል እንከሎ፣ እዚ ናይ ኢትዮጵያ ናይ ቀይሕ ባሕሪ ዘረባታት ከኣ ድሕሪ እቲ ግብጺ ምስ ሃገራት ተፋሰስ ኒል ዝገበረቶ ስምምዓት፣ ከምኡ ድማ ምስ ሱዳን ትገብሮ ዘላ ወተሃደራዊ ልምምዳት እዩ ዝደጋገም ዘሎ ብምባል ኢትዮጵያ ኣቓልቦ ህዝቢ ንምጥምዛዝ ትገብሮ ኣላ ክብል እዩ ተዛሪቡ። ሓደ ኦሮሚያ ግሎባል ፎረም ዝበሃል ናይ 45 ማሕበራት ዝኾነ ጥርናፈ ናብ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ ዝሰደዶ ደብዳቤ፣ ሰራዊት ኤርትራ ካብ ክልል ኦሮሞ ክወጹ ከም ዝጽውዑ ክገልጹ እንከለዉ፣ ሰራዊት ኤርትራን ኢትዮጵያን ከምቲ ኣብ ትግራይ ዘውረድዎ ዕንወት ኣብ ኦሮሞ እውን ከይድገም ኣመና ተሻቒልና ኣለና ክብሉ እዮም ኣብቲ ናብ ሚኒስትሪ ወጻኢ ጉዳያት ኣሜሪካ ዝጸሓፍዎ ደብዳቤ ዘስፈሩ። ኣብቲ ደብዳቤ ከኣ እዚ ናይ ኦሮሞ ማሕበራት ጥርናፈ፣ ሕቡራት መንግስታት ኣሜሪካ ኣብ ክልል ኦሮሞ ካልእ ሰብኣዊ ቅልውላው ከይፍጠር ክትከላኸል ስጉምቲ ክትወስድ ክጽውዑ እንከለዉ፣ ኣብይ ኣሕመድ ኣብቲ ክልል ናይ ኣምሓራን ኤርትራን ሰራዊት ክኣትዉ ኣፍቂዱ፣ እቲ ኣብ ትግራይ ዘሎ ኲናት የስፍሖ ኣሎ ክብል እውን ከሲሶም ኣለዉ። ነዚ ብሓንቲ ቱደይ ኒውስ ኣፍሪካ እትበሃል ማዕከን ተዘርጊሑ ዘሎ ጸብጻብ ብዝምልከት ድማ፣ ብወገን ኤርትራ ኮነ ኢትዮጵያ መልሲ ዘይተዋህበሉ እኳ እንተኾነ፣ ትማሊ ኤርትራ ኣሜሪካ ንህወሓት ትሕግዝ ኣላ ብምባል ናብ ባይቶ ጸጥታ ደብዳበ ሰዲዳ ነይራ እያ። ኣትለት ለተሰንበት ግደይ ነቲ ብኔዘርላንዳዊት ሲፋን ሓሰን ዝተመዝገበ ክብረ ወሰን ኣብ ውሽጢ ክልተ መዓልቲ ኣመሓይሻቶ። ለተሰንበት ነቲ ርሕቀት ብልዕሊ 5 ሰከንድ ከም ዘመሓየሸቶ ዝተፈልጠ ኮይኑ፣ ኣብቲ ኣብ ኔዘርላንድ ሄንገሎ ዝተኻየደ ናይ ትማሊ ውድድር ነቲ 10,000 ሜተር ርሕቀት ኣብ 29 ደቂቕ 1 ሰከንድን 3 ማይክሮ ሰከንድን ዛዚማቶ ኣላ። ብሰንበት ኣብ ዝተኻየደ ውድድር ኔዘርላንዳዊት ሲፋን ሓሰን ነቲ ብኢትዮጵያዊት ኣትለት ኣልማዝ ኣያና ኣብ 2016 ኣብ ኦሎምፒክ ዝተታሕዘ ክብረ ወሰን ብ10 ሰከንድ ኣመሓይሻቶ እያ ነይራ። ነዚ ናይ ሲፋን ሓሰን ክብረ ወሰን ሴራ ዘላ ጓል 23 ዓመት ኣትለት ለተሰንበት ግደይ ከኣ ነዚ ዓወት ኣመልኪታ ኣብ ዝሃበቶ መግለጺ፣ ክብረ ወሰን ንምምሕያሽ ክጎይይ ተጸብየ ነይረ እየ። ብሕጂ እውን ክብረ ወሰን ዓለም ደጊመ ካብ 29 ደቂቕ ንታሕቲ ከመሓይሾ ድሌት ኣለኒ ክትብል ተዛሪባ። ከም ዝፍለጥ ለተሰንበት ግደይ ቅድሚ ሕጂ እውን ናይ 5,000 ሜተር ርሕቀት ክብረ ወሰን ከም ዝሓዘቶ ዝፍለጥ ኮይኑ፣ ኣብዚ እዋን ከኣ ኣብ ክልቲኡ ርሕቀት ማለት ናይ 10,000ን 5,000ን ሜተር ርሕቀት ክብረ ወሰን ብምውናና፣ ነቲ ካብ 1986 ክሳብ ዓመተ 1993 ብኢንግሪድ ክሪስቲያንሰን ዝተታሕዘ ታሪኽ ደጊማ ኣላ። ፕሬዚደንት ፈረንሳ ኢማኑዌል ማክሮን ብሓደ ውልቀ ሰብ ኣብ ገጹ ከም ዝተጸፍዐ ማዕከናት ዜና ፈረንሳ ኣቃሊሐን። እቲ ፕሬዚደንት ኣብ ደቡባዊ ምብራቕ እታ ሃገር ዑደት ኣብ ዘካየደሉ ዝነበረ እዋን እዩ እቲ መጽፋዕቲ ኣጋጢምዎ ዘሎ። ኣብቲ ኣብ ማሕበራዊ ገጻት ኢንተርኔት ተዘርጊሑ ዘሎ ቪድዮ፣ ፕሬዚደንት ማክሮን ኣብ ከባቢ ከተማ ቫሌንስ ናብቲ ተኣኪቡ ዝነበረ ህዝቢ ምስ ቀረበ፣ ሓደ ቀጠልያ ማልያ ዝለበሰ ሰብ ነቲ ፕሬዚደንት ኣብ ገጹ ድሕሪ ምጽፍዑ፣ እቶም ሓለውቲ ተቐላጢፎም ነቲ ሰብኣይ ክሕዝዎን ነቲ ፕሬዚደንት ድማ ክኣልይዎን እዮም ተራእዮም። ኣባላት ጸጥታ ከኣ ብድሕሪ እዚ ፍጻመ ክልተ ደቂ ተባዕትዮ ምስቲ ጉዳይ ብዝተሓሓዝ ኣብ ትሕቲ ቀይዲ የእትዮም ከም ዘለዉ ገሊጾም ኣለዉ። ነዚ ጉዳይ ኣመልኪቱ ፕሬዚደንት ማክሮን ኣብ ዝሃቦ ርእይቶ፣ ነቲ ፍጻመ ንጹል ፍጻመ ኢሉ ክገልጾ እንከሎ፣ ኣመና ጎነጻውያን ንዝኾኑ ሰባት ነቲ ህዝባዊ ምይይጥ ክቆጻጸርዎ ክነፍቅደሎም የብልናን፣ ኣይግብኦምን እውን እዩ። ኣነ ኸኣ ቀጺለ እየ፣ ክቕጽሎ ድማ እየ፣ ደው ከብለኒ ዝኽእል እውን የለን ክብል ንሓንቲ ጋዜጣ ላዳውፊን እትበሃል ማዕከን እዩ ተዛሪቡ። እቲ ንማክሮን ዝጸፍዐ ሰብኣይ ነቲ ፕሬዚደንት ክጸፍዕ እንከሎ፣ ኣንጻር እቲ ፕሬዚደንት ዝቐንዐ ጭርሖታት ይደጋግም ከም ዝነበረ ዝተገልጸ ኮይኑ፣ ክሳብ ሕጂ ግና መንነት እቲ ተግባር ዝፈጸመ ሰብን ንምንታይ ከም ዝገበሮን ኣመልኪቱ ዝወጸ ዝኾነ ሓበሬታ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።